ሃሌሉያ እሺ ሎሚ ናይ እግዚአብሔር መንፈስ ንዓይኮነ ንዓኻትኩም ክዛረብ ኣብ ልበይ ዝቐመጦ አርእስቲ እዩ ጳራቅሊጦስ ዝብል ጳራቅሊጦስ ጎይታ ይመስገን ጳራቅሊጦስ ማለት መንፈስ ቅዱስ ማለት በትግርኛና ግን ኣብቲ ግሪክ ቃል ህብትም ዝበለ ትርጉም ስለደለዎ ጳራቅሊጦስ ድብል አርእስቲ መሪጸልለኹ ማለት ኢየሱስ ክርስቶስ ጎይታ ኣብዚ ደንበብ ኩልኩም ጽሑፍ ታይብል መሲልኩም መንግስቲ አምላኽሲ ይብል ኣብ ሓድሽ ኪዳን ደላ መንግስቲ አምላኽ ብመንፈስ ቅዱስ ዝኾነት ኢሉ አምላኽ መስከን ካብቲ ብመንፈስ ቅዱስ ዝኾነት ድማ ሰላምን ሓጎስን ጽድቅን ይፍልፍል ሽዑ ከምዚ ኢሉ ጎይታ ይባርኽ እቲ ብኸምዚ ንክርስቶስ ዘገልግሎ ማለት ሓድሽ ኪዳን ብመንፈስ ቅዱስ ከም ዝኾነት ኣሚኑን ተረዲእዎን ኣብ ውሽጡ ጥብላሕታ ፈጢሩሉን ብኸምዚ ንክርስቶስ ዘገልግሎ ይብል ሃሌሉያ ሃሌሉያ ሞራሲ ፖረዳባዲያት ንክርስቶስ ዘገልግሎ ንኣምላኽ ባህ የብሎ ይብለና ብሰብውን ፍቱን ዝኾነ ዓያ ይብለና ስለዚ ኣብዚ ርእሲ ዝሓረስ ክምለሰ ግን መንደርደር ሓሳብ ማእታን ክኾነኒ ካብ ብሉይ ኪዳን ገለ ክብለኩም እሞ ናብዚ ክመጽእ ጎይታ ይባርኽ ንሕና ብስላሴ እንኣምን ሰዓብቲ ክርስቶስ ኢና ስለዚ ስላሴ ድማ ኣብ ሓድሽ ኪዳን ዝተፈጥሩ ደይኮንስ ካብ ዘለዓለም ንዘለዓለም ብቅድሙ ዝነበሩ እዮም ስለዚ ኻይ መጽሓፍ ቅዱስ መጀመርያ መጽሓፍ ቅዱስ ተኣንቢብናዮ አምላኽ ድማ መጀመርታ ሰማይን ምድርን ፈጠረ ብለና ዮሐንስ ወንጌል ምዕራፍ 1 ድማ በመጀመርታ ቃል ነበረ ይብል ስለዚ ኣብ ዘፍጥረት ሓደ አትሒዙ ስላሴ ህላውነቱ ብምልአት ይገልጽ እዚ ማለት እግዚአብሔር አቦ ነቲ ቃል ዝኾነ ክርስቶስ ክዛረብን ከሎ ነቲ ቃል ድማ አካል ዘልብስ ነበረ ጳራቅሊጦስ ወይ ድማ መንፈስ ቅዱስ ስለዚ ኣብ ብሉይ ኪዳን እቲ ዋና ተዋናይ ወይ ድማ ዋና ተዋሳኣይ እግዚአብሔር አቦ ክኸውን ከሎ ከምኡ ድማኒ ኣብቲ ማእከላይ ሓድሽ ኪዳን ብለው ወይ ድማ ትራንዚሽን ፔሪድ ካብ ብሉይ ናብ ሓድሽ ኢየሱስ ክርስቶስ ኣብ ብሉይ ጥራሕ ተመላሊሱ ክንብል ኣይንኽእልን ግን ኣብ ብሉይ እናተመላለሰ ነቲ ሕጊ እናፈጸመ የሰጋግሮ ነይሩ ኣብዚ ማእከላይ ሓድሽ ኪዳን እንብሎ ድማ ጎይታናን መድሓኒና ኢየሱስ ክርስቶስ ከም ኣውራ ተዋናይ ኮይኑ ክሰርሕ ከሎ ሓድሽ ኪዳን ግና መጽሓፍ ቅዱስ ከም ዝነግረና ካብታ ቤተ ክርስቲያን ዝተወለደትላ ዕለት ማለት ግብረ ሐዋርያት ምዕራፍ 2 አትሒዙ ዘመን መንፈስ ቅዱስ ስለዚ ሃዩ መንግስቲ አምላኽሲ በመንፈስ ቅዱስ ዝኾነት ብለና ኣብዚ መንደርደር ዝያዳ ሓሳብ ማእታን ክኾነኒ ናይ መንፈስ ቅዱስ አገዳስነት ኣብ ጎይታናን መድሓኒናን ኢየሱስ ክርስቶስ ህይወት ንሽተይ ክብለኩም እሞ ሽዑ ናብቲ ዋና ዝኾነ ናይ ልማዓልቲ ሓሳበይ ከኣቱ ባዕረይ ኣብ ብሉይ ኪዳን ተዳሪእናዮ ነቲ ቃል ዝኾነ ክርስቶስ ኣካል ዘልብወራ ሃሌሉያ ነቲ ንጎታስ ይፖና ባይዘወይ ዝፈትዎ ክሰብኮ ዝፈትዎ አርእስቲ እንታሊ ብዛዕባ መንፈስ ቅዱስ ድብልን thank you holy spirit ብዛዕባ መንፈስ ቅዱስ ድብልን ፍቅሪ ድብል አርእስትኒ ኣንኻ ካብ ዝወጽ ሳይክልኒ ናይ ቤተ ክርስቲያንና ክብርታት ድማኔቶም ኣድሂብና ንምህረሎምን ንሰብከሎም ዞም አርእስቲ እዚኣታቶም ራእይና ብርግጽ ራእይና ብትምህርትን ኣምልኾን ዋው thank you lord ሃሌሉያ ሕብረት ሕዋትን ክርስቶሳዊ ህይወት ወይ ድማ ዘዊ ምስትምቃር ንኻልኦት ምክፋል ጎይታ ይባርኽ እዚ ድኸውን ግን ብሓይሊ ናይ እግዚአብሔር መንፈስን ብፍቅሪ መንባርኒ እግዚአብሔር ዝተመስገነ ይኹን ስለዚ ታይብል ኣለኹ ኣብ ብሉይ ኪዳን ራእይ ኣብ ህይወት ጎይታናን መድሓኒናን ኢየሱስ ክርስቶስ ነቲ ቃል ዝነበረ ክርስቶስ አካል እንዳልበሰ ኣብ ብሉይ ኪዳን ዝሰርሕ ዝነበረ ናይ እግዚአብሔር መንፈስ እዩ ካላይ ተእማ ጎይታናን መድሓኒናን ኢየሱስ ክርስቶስ ናብ ምድሪ አካል ለቢሱ ካብ ቅድስት ድንግል ማርያም ቅድመ መውላዱ ብትንቢት መልክዕ
ንነቢያት ዘነብዮም ዝነበረ ብዛዕባ ጎይታናን መድሓኒናን ኢየሱስ ክርስቶስ እዚ ጳራቅሊጦስ ዝበሃል ናይ እግዚአብሔር መንፈስ ቅዱስ እዩ ሳልሳይ ድማ አምላኽ መስገን ገብርኤል መልአኽ ኣብ ሉቃስ ምዕራፍ 1 ተንብበል ገብርኤል መልአኽ ናብ ማርያም መጺኡ ከበስራ እንከሎ ንሳ ድንግል ስለ ዝነበረት እዚ ከመይ ገይሩ ይኸውን ኣነ እኳ ሰብኣይ ኣይፈልጥን ምስ በለቶ ከምዚ ኢልዋ ሓይሊ ትልዑል ከጽልለልኪ ናይ እግዚአብሔር መንፈስ ከኣኒ ክወርደኪዩ እቲ ኸባኺድ ውለድ ድማ ክርስቶስ ኢየሱስ ወድ ልዑል ኣምላክ ክበሃል ኢሉ ኣሜን ሎሚ ኢምፖሲብል ዝሆነ ነገር ዘይከኣል ድመስል ነገር ኣብ ቅድሜኻ ተደቂኑ እንተዳሃልዩ ኣነ ሓደ መልእኽቲ ኣለኒ ንዓኻ ሓደ መልእኽቲ ኣለኒ ንዓኺ እግዚአብሔር ይመስገን እቲ ኣብ ውሽጥኻ ተቐሚጡ ዘሎ ናይ እግዚአብሔር መንፈስ ማእታን ኮማምቆካ ጥራሕ ደይኮነሲ ነቲ ዓባኻ ተዘርበ ናይ ትንቢት ቃል ኣካል ከልብስ ማእታን ሃሎ ሃሌሉያ ሓይሊ ትልዑል ከጽልለልኪ ኢልዋ ሓይሊ ትልዑል ከጽልለልካ አሜን መጽሓፍ ቅዱስ ክዛረብ ከሎ እቲ ዘጽልለሎም ከባታቶም ኣልጊሲ እሞ ይብል ኣጀኹም ይብሎም ደቂ እስራኤል ንዓኻ ግና እቲ ንዓኣቶም ዘጽልለሎም ዝነበረ ናይ ጸላኢ ስራሕ ጥራሕ ደይኮነስ ናይ እግዚአብሔር ክብሪ ድባብካ ስለ ዝኾነ ኣብ ዙርያኻ ኣሎ ሃሌሉያ መንፈስ ቅዱስ ቅድሚ ምድሓንና ኣብ ዙርያና ኮይኑ ርትዕ የውርደልና አምላኽ ይመስገን ልክዕ ምስ ተቀበልና ጎይታ ድማ ማሕተም ኮይኑ ኣብ ውሽጥና ይኣቱ ልክዕ ምስ ተጠመቕና ድማ ብልሳን የዛረበና ጎይታ ይባርኽ ንኣገልግሎት ክንወጽእ ከለና ድማ በቃ እግዚአብሔር ቀቢእኒ እሞ መንፈስ እግዚአብሔር ኣምላኽ ኣብ ልዕማቶስ ሃሌሉያ ስለዚ ተነገረልኪ ቃል ትንቢት ኣሎ ተነገረልካ ቃል ትንቢት ኣሎ እዚ ቃል ትንቢት እዚ ስቂሉ ድፍጸም ኣይኮነን ትንቢት ኮንዲሽን ኣለዎ ትንቢት ስለተነገረልካ ትንቢት ስለተነገረልኪ ስቂሉ አካል ይለብሲ ማለት አይኮነም ተነገረልና ትንቢት አዚ ብዙሕ እግዚአብሔር ይመስገን ማርያም ግን ከምዚ ኢላቶ ነቲ ተነገረለይ መልአኽ መጽዩ ዝነገረኒ ትንቢት አካል ክለብስ ኣብ ህይወተይ ከመይ ገይሩ ይኽእል ኣነ ሰብኣይ ኣይፈልጥን ምስ በለቶ ዶን ወሪ ኢልዋ ሎሚ ቃል ትንቢት ኣለኩም ቃል ትንቢት ሒዝካ ከመይ ገይሩ ክፍጸም ይኽእል እዚ ተነግረኒ ትንቢትን ኣነ ዝነብሮ ደለኹ ህይወትን it is impossible ዘይ ጣዓምን ዘይ መጣጠኒ ትምን ተዳሃሊኻ I have a good news for you brother I have a good news for you sister praise God hallelujah እዚ ሓይሊ እትልዑል ከጽልለካ ናይ እግዚአብሔር መንፈስካ ኣባኻ ሓድርሎ ስለዚህ ነቲ ተዋህበካ ቃል ትንቢት በዚ መንፈስ እዚ እንተዳ ሒዝካዮ እዚ መንፈስ እዚ ኩሉ ግዜ ነቲ ተዋህበካ ቃል ትንቢት አካል ከም ዘልብስ ምርዳ ሒዝካ እንተዳኒ ብልሳን ጸሊኻ እንተዳኒ ምስ መንፈስ እዚ ሕብረት ጌርካ እዚ ተነግረልካ ቃል ትንቢት አካል ክለብስ እዩ in the name of Jesus amen hallelujah glory amen amen Holy Spirit Thank you. አዝንም ባርታ ይብላለሁ ኢየሱስ ክርስቶስ በዘይዝ መንፈስ እዚ ወይ ድማ ብናይ መንፈስ ቅዱስ ምክንያቱ ኣብ ምድሪ ክመላለስን ከሎ ፍጹም ሰብ ፍጹም አምላኽ ነይሩ ስለዚህ አምላኽነቱ ገዲፉ ሰብ ኮይኑ ስለተመላለሰ አገዳስነት ናይ መንፈስ ቅዱስ ይድረደለሁ ኣብ ብሉይ ኪዳን ከምኡ ድማኒ ክጽነስን ከሎ ማለት እዩ ሃሌሉያ አወላልዱውን ብናይ እግዚአብሔር መንፈስ ይተወሊዱ بخمين تدعلكمني هيرودوس قتلوا مسدلي هاليلويا با مقصار مسكونن نبي خير ذلكمني بيتلهم مسكدد دماني هاليلويا اتخخب مرحم نيرم زخخب زمرحت من ذلكمني نجزي ابير منفس مستولد دماني نجزي ابير منفس يتوليدو ظهرك انا مصحف قدوس كعب خلخ اني كمزي بلنا بقومتن بصغان بطببن عبيه بمنفس دما يموق نبر يبلنا imagine بمنفس دما يموق نبر ስለዚህ ኢየሱስ ክርስቶስ በመግብጥ راح يكونس بمنفسنا مقيعري احواتي دقنا they sense the spirit of God نغره መንገድ ደይ ዝኽብለኩም ዮሐንስ መጥምቅ ኣብ ከብድ ዲኡ ኸለይ ታይተመሊ መንፈስ ቅዱስ ተመሊ ኢየሱስ ክርስቶስ ኣብ ማርያም ኮይኑ ልክ ቃል ምስ ተዛረበ ሃሌሉያ እቲ መንፈስ ዘጠምቕ ኢየሱስ praise God ሃሌሉያ ነቲ ኣብ ከብዲ ኤልሳቤጥ ዝነበረ ዮሐንስ መጥምቅ ሓፍ ቢሎ praise God ነግረ መንገድ ዝኽብለኩም ደቅና ካብ
ما تصنع ديمات حزم منفس እግዚአብሔር ክትንክፎም ይኽእል እንደ ዓበይን ከለው ድማ አምላኽ መስገን አነን ነዘን እሽተወደይ የዲዲያ ወላቶም አበይ ደቀ ምሳይ ሒዘ በቃ በቋንቋን ጽልይ ድብሎም አሜን ቸረ ፐቴ ቦሬ ቦዳ በላይ ጽልም ሳይ ፕሬዝ ጋድ በመንፈስ እና መቆኽ ዓብይሎም ደቀ ተረዲኹምኒ ዳሓር ምስ ዓብይ ጥራሕ ይኮን ኖ ናይ እግዚአብሔር መንፈስ መጽሐፍ ቅዱስ ግዛረ ኩሉ አብሲያስ 59 ከም ይድብል አሜን አባኻ አብደቅኻ ይድብል አብደቅደቅኻ ፕሬዝ ጋድ ስለዚህ ናይ እግዚአብሔር መንፈስ እናደርኹ ዓቢ መን ጎይታናን መድኃኒታችን ኢየሱስ ክርስቶስ ራይ አገዳስነት ናይ እግዚአብሔር መንፈስ አብ ጎይታናን መድኃኒታችን ኢየሱስ ክርስቶስ የዛረብ ደሎ ድማ ደሐልክ አገልግሎት ክጅምር ከሎ ድማኒ አምላኽ ባረኽ ቅድማ አገልግሎት ምጅማር ልክ ክትጥመቅን ከሎ ድማ ብለና መጽሐፍ ቅዱስ በዮሐንስ መጥመቅ አማ ዮርዳኖስ ክትጥመቅ ከሎ ናይ እግዚአብሔር መንፈስ በአርአያ ርግቢ አው ዓረፈ ቡድ ሰመር ክፍቱ ወደይ ዝብልካ ካብ ሰማይ ድምጽ መጸብለና ኢየሱስ ክርስቶስ ጎይታይ ስለዚህ ልክ ና አገልግሎት ክጅምርን ከሎ ድማኒ ናይ እግዚአብሔር መንፈስ መሪሑ ናበይ ወሲዶ ብለና ናብ ምድረ በዳ ወሲዶ አኡ ድማኒ ናይ እግዚአብሔር መንፈስ ሃሌሉያ እናተመለ 40 ሌሊትን 40 መዓልትን ጸንዩ ካው ድማ በኃይል መንፈስ ካፍት ምድረ በዳ ተመልሰ ብለና ስለዚህ አብ ጊዜ ፈተናኻ አብ ጊዜ ሁሉ ናይ እግዚአብሔር መንፈስ ክሳክ እንደዚህ ንጎይታናን መድኃኒታችን ኢየሱስ ክርስቶስ ካብ አድልዮ ንዓኻ ክንምንታይ ከም ደልየካ ይኽነግረኩም ደለ ኢየሱስ ጎይታይ በኃይል መንፈስ ድማ ተመለሰ ይብለና ሽዑ ልክ አገልግሎት ክጅምር እንከሎ ማይ ጉድነስ አሜን ከአስሩ ወድ መጹ ካይተረፍ ልቦም ይማረኽ ነይሩ በቃ ከዛረበም እንከሎ ልቦም ይነዶም ነይሩ ራይ መጽሐፍ ቅዱስ አብ ግብረ ሐዋርያት ምዕራፍ 10 ፍቅድ 38 አንብብና ራይ ከምዚ ይብለና ንስኻትኩም ብዛዕባ ጎይታናን መድኃኒታችን ኢየሱስ ክርስቶስ ኢሉ ክዛረበን ከሎ አምላኽ በኃይልን በመንፈስ ቅዱስን ከም ዝቀውዕ ይብለና እና ዘረ ድማ ጽቡቅ ከም ዝገበረ ነቶም ሰይጣን ሰቅርም ድማ ንሁሉም እናፈወሰም ከም ዘረ ተፈልጥኩም ይሉ ራይ ኢየሱስ ክርስቶስ አምላኽ ስለዝኾነ አይኮነን ታይዳ ኢየሱስ ክርስቶስ በመንፈስ ቅዱስ ስለስተቀበለ አምላኽነቱ ገዲፉ ሰብ ኮይኑ ኣብ ምድር ኣብ ዝመላለሰሉ ዝነበረ ግዜ አምላኽ መስገን እዚ ኣብ ምድር ከሎ አምላኽ አይነበረን ማለት አይኮነን ፍጹም ሰብ ፍጹም አምላኽ መጽሐፍ ቅዱስና ቆም ይድብለና ግን አምላኽነቱ ከም ዝገደፈ ፊልጵ ምዕራፍ 2 ይዛረብ ስለዚህ ኢየሱስ ክርስቶስ ኣብ ምድርን ከሎ በኃይል እዚ መንፈስ እዚ ዝገብሮ ዝነበረ ብሙሉ ካባይ አይኮነን ይድብለና ግን እግዚአብሔር አብ በመንፈስ ቅዱስ አቢሉ ንመን ኢየሱስ ክርስቶስ ዛረቦ ነይሩ እዚ ሁሉ ካብ አቦ ይኽብል ከሎ ካብ አቦ ተቀቢለ ይኽብል ከሎ መንፈስ ቅዱስ ይቀበለهم ዘመረ መጽሐፍ ቅዱስ ነገረን ለዝራይ አገልግሎቱ በሙሉ ናይ ኢየሱስ ክርስቶስ በመንፈስ ቅዱስ ተጠመቀ አገልግሎት ነይሩ እንታስ ከነገሩኒ በመንፈስ ቅዱስ ተጠመቀ ሞቱ በመንፈስ ሞተ ይብለና ሃሌሉያ በስጋ ሞተ በመንፈስ ያኮነ ይብለና አማውጡ ካይተረፈ በመጽሐፍ ቅዱስ አብ ጌተሰማኒ ክትሪኡን ከለኹም ዘበርቱ መልአክ ድማ ተራእዩ ይብለና that's the help of the spirit of God ካሞታ ድማ መንፈስ ቅዱስ ተሰጥን ክርስቶስ ካሞታ ዘቱን ሰው መንፈስ ብለና በመንፈስ ቅዱስ ማስማኔን ሰማይ አሪፍ ደመና ተቀበለ ብል ደመና ደብል ድማ ናይ እግዚአብሔር መንፈስ ምሳሌ ኦኬ በዛዕባዚ ሰፊሕ ትምህርት ስለደኾነ ናልባት ካለ ጊዜ ግን ተለየ ደለው ራይጅ እምባዓሬ ነቲ ፍጹም ሰብ ፍጹም አምላኽ ድኾነ አዙኒ ነቲ ፍጹም ሰብ ፍጹም አምላኽ ድኾነ ናይ እግዚአብሔር መንፈስ ክሳዕ ክንድዚ ካብ አድልዮ لعلي 10 ነጥብታት ጠቂሰልኩም ኣለኹ ነቲ ፍጹም ሰብ ፍጹም አምላኽ ድኾነ ክሳዕ ክንድዚ ትውክልቲ መንፈስ ቅዱስን ምርሕቲ መንፈስ ቅዱስን ካብ አድልዮ ንዓይ ንዓኻትኩም ደኣኽ بزي مرحيت بزي دقف نا እግዚአብሔር መንፈስ ምንም ክንገብር አይንኸልና ኢየሱስ ከምዚ ኢሎም بزي ባይዚ ሓንቲ እኳ ትገብሩ አይካለኩም ኢሎም ሽዑ ሙሱ ስለዝነበሩ እንደቅ መዛሙርትኩም ኢሎም እዚ ማለት ድማ ራይ አነ ድማ ነቦኽልሙነ ኤድብል መጽሐፍ ቅዱስ ኣብ ዮሐንስ ወንጌል ተአንብብኩም ምዕራፍ 14 ካብ ፍቅደ 16 ንርኤና ፍቅደ 17 ከምኡ ድማ ምዕራፍ 14 ፍቅደ 26 ከምኡ ድማ ምዕራፍ 25 ካብ ፍቅደ 26 ተአንብብኩም ምዕራፍ 16 ካብ 7 እስኩም ተአንብብኩም ካል ከምዝ ኸማይ ይድብል ካል ግን ካኒ ከምዝ ኸማይ ስለዚህ ሙሰሙን ኮሎ ታይብሎም ነይሩ ተዳልኩምኒ በዘይ ባይሓንት ክትገብሩ ይትኽእሉን ኢኹም ሕጂ ግን እንታይ ድብል ተዳልኩምኒ መንፈስ ቅዱስ ንሱ ካባይና ተቀበለ ይድብል ንሱን አይከኽብረኒ ስለድብል ራይ እቲ ኢየሱስ ክርስቶስ ኣብ ምድር ከሎ ዝገብሮ ዝነበረ ምስቶም ደቅ መዛሙርቱ መን እዩ ዝገብሮ ተዳልኩምኒ ናይ እግዚአብሔር መንፈስ እንዲያም ኢየሱስ ክዛረብን ከሎ ድሓር ክንርኤና ኣነ እንተኸትኩ ይሕሸኩም ኢሎም ኣነ እንተዘይከይደ ተኣቦ ብስመይ ድሰዶ መፀናንዒ ናባኻትኩም እንታይ ክኾነ ኢሉ ኣይመፅን ይድብል
after English I must say it is more expedient for you if I go otherwise ናይ እግዚአብሔር መንፈስ አይመጽን ይብለን ስለዚህ በመሰረት ናይ እግዚአብሔር ቃል ካብቲ ኢየሱስ ክርስቶስ በስጋ ኣብ ምድር ዝነበረሉ ጊዜ ንላዕሊ ናይ እግዚአብሔር መንፈስ ኣብ ውሽጥና ሓዲሩ ይዓይ ኢየሱስ ጎይሳይ ስለዚህ ናይ እግዚአብሔር መንፈስ ክሳዕ ክንድዚ ኢየሱስ ካብ አገደሶ ንዓይን ንዓኻትኩምን is very very important ብዘይ መንፈስ እዚ ምንም ክንገብር አይንኽልና ስብከት ዳ ኮይኑ ብዘይ መንፈስ እዚ ታይባል አልኩመኒ መደረ ይድባል ካድረ ይኻ ትቕየር ምናልባት ንኣምሮ ሰባት ዝማርኽ ዘረባ ክዛረብ ትኽእል ኢኻ መዝሙር ዳ ኮይኑ ኪነት ትቕየር ወይ ድማኒ ምንም ተጽዕኖን ጽልዋን ዘይብሉ ይኸውን ናብራ እንተ ዳ ኮይኑ ብዘይ መንፈስ እዚ ቀጨውጨው ዝብል ህይወት ከምቲ ኢንጂን ደብላ ወይ ድማ ነዳዲ ደብላ መኪና ማለት ናይ ጻዕሪ ህይወት ይኻ ትነብር ህይወት ምንባር ኮነ ምግልጋል ኮነ ብዘይ መንፈስ እዚ ትርጉም የብሉን ብዙሕ ጊዜ ክርስቲያናት ከምዝ መንፈስ ዘለዎም ሕብረት ክበላሸን ከሎ ወይ ድማ ምርድኦም እንተ አስተጣመመ ኮይኑ አምላኽ መስገን ህይወት አይስተማቀርዋን ንህይወት ተስተማቀር በዝ መንፈስ ዝጥራ ኢየሱስ ክርስቶስ ጎይታ